ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ ኩነታት ቀርና ኣፍሪካ ሰላም ኣብ ርሑቅን ቀረባን ኮይንኩም መርባት ቲቪ መለይ ትከታተሉ ዝኸበርኩም ሰማዕትና ከመይ ቀንዲኹም ሎምን በኣርብ ኩነታት ቀርና ኣፍሪካ ዝድህስስ መደብ ሒዝና ቀሪብና ኣለና ሰናይ ምክትታል ኣብ ዞባ ቀርና ኣፍሪካ ዝርከባ ሃገራት ከም ኤርትራ፣ ኢትዮጵያ፣ ሱዳን ዘሎ ሁሉ ኩነታት ብዝምልከት ገለ ሓበሬታታት ናባኹም ከነብል ኢና ብባህርያዊ ሕጊ ዝፍለጡ ካብ ነፍሲ ወከፍ ፍጡር ወዲ ኣዳም ብዝኾነ ይኹን ነገር ክፍለዩ ወይ ክሕደጉ ዘይግብኦም ናይ ውልቀ ሰባት ሰብኣዊ መሰላት ኣመልኪትና ናባኹም ከነብል ፀኒሕና ኢና ኣብ ዝሓለፈ ክፋላትና ሕጂ ድማ ካብ ስድራ ቤት ዝጅምር ናይ ጉጅለ መሰላት ከነኽብር ከም ዘለና ርዱእ ንግበሮ እምበኣር እታ መሰረት ናይ ሓደ ሕብረተሰብ ዝኾነት ስድራ ቤት ኣመልኪትና ገለ ክንብል ኢና ቀፂሉ ብእኩብ ድምር ብስድራ ቤታት ዝቆመ ሕብረተሰብ ንእግረ መንገድና ጠቒስና ኣብ ሕብረተሰብ ኤርትራ ዘጓንፍ ዘሎ ዓመፅ ክንትክፍ ጉቡእ እዩ ብሓፈሽኡ ግን ኣብ ኤርትራ፣ ኢትዮጵያ ከምኡን ኣብ ሱዳን ዘሎ ሕማቅ ኩነታት ጠቒስና ኣብ ቀርና ኣፍሪካ አንጠጢ ዘሎ ናይ ውግእ ደበና ከም ገለ ኣመልኪትና ክንዛዝም ኢና ስድራ ቤት ከም ትካል ኣብ ሓደ ሕብረተሰብ ስድራ ቤት ኣገዳሲትን መሰረታዊ ባእታ ምዃና ዝፍለጥ እዩ ክልተ ደቂ ሰባት ንዓቕሚ ኣዳምን ዓቕሚ ሄዋንን ኣብ ዝበፅሕሉ ግዜ ብፍጹም ድሌቶም ናይ ምምርዓው መሰሎም ተጠቒሞም ብማዕርነት ይዋሰቡን ሓዳር ድማ ይጅምሩን ቀፂሎም ደቆም ወሲኾም ስድራ ቤት እትበሃል ኣገዳሲት ትካል የቑሙ እዚኣ እታ ዝነኣሰት ጉጅለ ብእኩብ እትነብር ከም ሓደ እትዓዩ ትካል ዝኾነ ሕብረተሰብ መሰላታ ክሕልወላ ከም ዘለዎ ዘመልክት ብንጹር ኣብ ናይ ሕቡራት ሃገራት ሰነዳት ኮነ ኣብ ኣድማሳዊ ኣዋጅ ሰብኣዊ መሰላት ሰፊሮም ይርከቡ ንምዃኑ እዛ ስድራ ቤት እትበሃል ኣሃዱ ስራሕታ እንታይ እዩ ዝብል ሕቶ ምርኣይ የድሊ መስለኒ ስድራ ቤት እትበሃል ትካል ሙሉእ ሓላፍነት ወሲዳ እተሰላሰሎም ብርክት ዝበሉ ዕማማት ኣለዋ ብቐዳማይ ደረጃ ስድራ ቤት ቀንዲ ዕማማ ወለዶታት ኣብ ምፍራይን ወለዶ ክቕፅል ኣብ ምግባርን እትፅዕት ትካል ምዃና ይፍለጥ መዚ ተታሒዙ ዝኸይድ ህፃናት ኣብ ምዕባይን ክሳብ ዓቕሚ ኣዳም ዝበፅሑ ምክንኻንን ሙሉእ ተኽእሎኦም ከማዕብሉ ዘኽእል ወድዓዊ ሃዋህው ብምፍጣር ናይ ምምሃርን ስራሕ ናይ ሓንቲ ስድራ ቤት ኣገዳስን መሰረታውን ዕማም እዩ ብኻልኣይ ደረጃ ናይ ሓንቲ ስድራ ቤት ዕማም ኣብ ቁጠባዊ መዳይ ብምስታፍ ቁጠባዊ ፍርያት እተኸዕብት ኣህዱ እያ ኣብ ከም ሕብረተሰብ ኤርትራ ዝኣመሰለ ኩነታት ኩሎም ኣባላት ስድራ ቤት በብዓቕሞም ዝሳተፍዎ ኣብ ቁጠባ ኣበርክቶ ዘለዎ ስራሕ ይሳተፉ በዚ መሰረት ስድራ ቤት ንርእሳ ክኢላስ ናብ ዕዳጋ ክሳብ ምቕራብ ደረጃ እትዋፈር መሰረታዊ ትካል ሕብረተሰብ እያ ብሳልሳይ ደረጃ ስድራ ቤት ኣብ ማሕበራዊ ጉዳይ ዓቢ ተራ ኣለዋ ደቃ ብስነ ስርዓትን ስነ ምግባርን ንኽዓብዩ ትከናኸን ምስ ሕብረተሰብ ምክባርን ምክኣልን ተምህር ብሓፈሽኡ ዝተፈላለዩ ማሕበራዊ ጉጅለታት ብሰላም ናይ ምንባርን ተሳኒኻ ናይ ምንባር ጉዳይ ከይተረፈ ብዝምልከት ዓቢ ኣፍልጦ ምዕባይን ኣበርክቶ ኣብ ምቕራብ ተራ ትፃወት ብሓፂሩ መሰል ስድራ ቤት ኣብ ሓፈሻዊ ኣድማሳዊ ኣዋጅ ሰብኣዊ መሰላት ሰፊሩ ከም ዘሎ መጠን ብናፃን ማዕርነታውን ዝተፈፀመ መብስቦ ውሕስነት ዝህብ ኣብ መንጎ ሰብ ሓዳር ማዕርነት ዘረጋግፅ ከምኡውን ስድራ ቤት ኣብ ምምዕባል ህፃናት ሰብኣዊ ክብሪ ኣብ ምዕባይ ክንክን ጥዕና ኣባላታ ኣብ ምሕላው ኣብ ምፍጣር ማሕበራዊ ስኒትን ርግኣትን ዓቢ ተራ ዘለዋ ኣገዳሲት መሰረታዊት ኣሃዱ ናይ ሓደ ሕብረተሰብ እያ ብምዃና ድማ ሕብረተሰብ ብሓፈሻ ኮነ መንግስቲ ናይ ሓንቲ ሃገር ንስድራ ቤት ብግቡእ ክከናኸኑ ዝግብኦም ምዃኑ ብድሙቕ ክስመረሉ ይግባእ ሕብረተሰብ ዝቐውም ብእኩብ ድምር ናይ ስድራ ቤታት ምዃኑ ሓፈሻዊ ፍልጠት እዩ እዛ ስድራ ቤት እትበሃል ትካል እዚኣ ድማ ኣብ ኩሉ ሕብረተሰብ እትርከብ ብምዃና ኣገዳስነታ ቀሊል ኣይኮነን እቲ ሕብረተሰብን መንግስትን ብግቡእ ክከናኸናን ናይ ህልውና ውሕስነታ ከረጋግፅን ግድነት ኢልና ንኣምን እዚ ከምዚ ኢሉ እናሃለወ ግን ንስድራ ቤታት ሕብረተሰብ ኤርትራ ዝበታትን ጉጅለ ኣብ ሃገርና ኣሎ ንሱ ከዓ ኣብ ዝባን ሕብረተሰብ ኤርትራ ብጉልበቱ ተሰቂሉ ዝርከብ ጉጅለ መሪሕነት ህግደፍ እዩ ኣብ ክንዲ ንስድራ ቤታት ሕብረተሰብ ኤርትራ ብሓፈሻ ናይ ናብራ ምምሕያሽ ቁጠባዊ ምዕባለ ማሕበራዊ ውሕስነት ከም ትምህርትን ክንክን ጥዕናን ብሓፈሽኡ ንመነባብሮ ህዝቢ ኤርትራ ዝዕብን ውሕስነት ዝህብን ዝረጋግፅን ፖሊሲታት ተኸቲሉ ዝሰርሕ
በአንጻሩ ንህዝቢ ኤርትራ ዘሳቂ ዝበታትን ዘተፋንን ውልቃዊ ፖሊስታት እናተኸተለ ንሕብረተሰብ ኤርትራ ዝጦምሩ ማሕበራዊ አፍትልቲ ክበታትኖ ይውዕልን ይሓድርን ኣሎ። እዚ ማለት ብዝኾነ ይኹን መዕቀኒ ንህዝቢ ኤርትራ ዝከናኸን ፖሊስታት ከም ዘይብሉ ኣብ ዝሓለፉ 35 ዓመታት ተረጋጊጾም እዮም። ብንህግደፍ ዝመርሕ ዘሎ ጉጅለ ዝቕለስ መንግስቲ ዝኾነ ይኹን ንረብሓን ሃንቀውታን ህዝቢ ኤርትራ ዘርዊ ፖሊሲ የብሉን። ወፃኢ ዝምድና ዲፕሎማሲ ብምዃኑ ናይ ወፃኢ ዝምድንኡ ድማ ንህዝቢ ኤርትራ ዝረብሕ ክብሪ ዝህብ ሰላም ዝፈጥር ውሕስነት ዘለዎ ፖሊሲ ተሃኒጹ ብኡ መሰረት ድማ ነዚ ናይ ህዝቢ ድሌት ጥሙሕ ሃንቀውታ ጠለባት ወዘተ ኣረጋጊጹን ዘውሕሱን ናይ ወፃኢ ዝምድና ክንዲ ዝፈጥር ካብ ናይ ውልቀ ሰብ ድሌትን ጥሙሕን ጥራሕ ተበጊሱ ንግሆ ምስ ኩሎም ጎረባብቲ ሃገራት የመን፣ ሱዳን፣ ኢትዮጵያ፣ ጅቡቲ ንህዝብና ኣብ ውግእ ወረውግእ ዕንክልል ከብሎ ጸኒሑን ገናውን የብሎን ኣሎ። ናይዚ ፍርያት ድማ እዞም ኣብ ሱዳንን ኢትዮጵያን ዝኽሰቱ ዘለዉ ምንቅስቃሳት ናይ ዘይርጉኣት ናይ ውግኣት ናይ ዕግርግራት ተመሊሶም ንህዝብና ከይተረፈ ከቢድ ጽልዋን ስምብራትን ዝገብሩ ሓደገኛታት ወፍርታት ካብ ኩሉ ሰብ ሕቡኣት ኣይኮኑን። ብኻልእ መልክዑ ነቲ ናይ ህግደፍ መሪሕነት ዘዋጣውጦ ዝነበረን ዘሎን ዘልዕሎ ኣጀንዳ ዝምልስ ኮይኑ ዘይቅሳነት ምፍንቓል ቅዝፈታት ዓጸቦ ምብትታን ክኸሰት ይረአ ኣሎ። ስሉሳዊ ኩርናዓዊ ዝምድና ንኣስታ 30 ዓመታት ህግደፍ ዝሰርሐሉ ናይ ውግእ ዲፕሎማሲ ፍርያት ሓፊሱሉ ይርከብ። ንሱ ከዓ ዞባ ቆርኒ ኣፍሪካ ኣብ ጸገም ኣትዩ ኣህዛብ ይሳቆዩ ይርከቡ ኣለዉ። ኣብዚ እዋን እዚ ዝተፈላለዩ ልፍንታት ጽምዶ ዝብልዎ ንሳቶም ማለት እዩ ክግበሩ ንዕዘብ ኣለና። ኣብ ሱዳን ዘሎ ኩነታት ንመልከት። ኣብ ሱዳን ብኣልቡርሃን ዝውከል ብሕሜቲ ዝውከልን ውግእ ሓድሕድ ከም ዘሎ ይፍለጥ። በቲ ሓደ ሸነኽ ንኣልቡርሃን ዝሕግዙ ሓይልታት ኣለዉ። ኤርትራ ብግንባር ቀደም ተኸተል ክትከውን ከላ ግብፅን ስዑድ ዓረብን ድማ ከም ተዳወብትን ተጣበቕትን ቀይሕ ባሕሪ ኮይነን ይሰርሓ ኣለዋ። በቲ ካልእ ድማ ንሕሜቲ ዝሕግዛ ሃገራት ከም ኢማራት ዓረብን ናይ ኣብይ ኣሕመድ ኢትዮጵያ ከም ተለኣኺት ኢማራት ርሕቕ ኢላ ድማ እስራኤል ከም ቀይሕ ባሕሪ ደለይቲ ኣለዉ። እዚ ምውጣጥ እዚ ንኣህዛብ ሱዳናውያን ኮነ ጎረባብቲ ሱዳን ብቐጥታ ዝትንክፍ ተረኽቦ ኮይኑ ኣሎ። ብተመሳሳሊ መልክዑ ጉጅለ መሪሕነት ህግደፍ ግንባር ቀዳምነት ዝፍለጠሉ ኣብ ኢትዮጵያ ዘሎ ኩነታት እዩ። ርግጽ እዩ ኢትዮጵያ ናይ መንግስቲ ለውጢ ጌራ ዕርቂ ኣብ መንጎ ኤርትራን ኢትዮጵያን ተገይሩ ሰላም ክሰፍን ተባሂሉ ዝውረየሉ ዝነበረ ናብ ኣዝዩ ዝኸፍአ ኩነታት ተቐይሩ ኣሎ። ኢትዮጵያ ኣብ ክትወጾ ዘይትኽእል ዓዘቕቲ ሰልሚ ተተኺላ ትርከብ። ኣንጻር እቲ ማእከላይ መንግስቲ ኣብይ ኣሕመድ ብርክት ዝበሉ ብረት ዝሓዙ ሓይልታት ኣለዉ። ኣብዚ እውን እንተኾነ ልፍንታት ጽምዶታት ኣለዉ። እዞም ጽምዶታት በቲ ሓደ ወገን እስያሳዊ ህግደፍ ዝመርሖ ጽምዶ ናይ ህግደፍ ሕወሓት ፋኖ፣ ናይ ኦሮሞ ሓይልታት፣ ናይ ዓፋር፣ ናይ ኣልቡርሃን ሱዳናዊ ሓይልታት ክኸውን እንከሎ በቲ ካልእ ድማ ናይ ኣብይ ኣሕመድ ብልጽግና ሓይልታት ቁልጡፍ ደገፍ ሱዳን ብሕሜቲ ደጋሎ ዝምራሕ ከምኡውን ብኢማራት ዝምወሉ ልፍንቲ ኣለዉ። እዚኣቶም ብዘይወላውል መልክዑ በብወገኖም ንውግእ ይቀራረቡ ከም ዘለዉ ኩሉ ተግባራቶም ምስክር እዩ። ኣብ ናይ ሱዳን ጉዳይ ብተጻራሪ ዝሳተፉ ዘለዉ ኣካላት ኣብ ናይ ኢትዮጵያ ጉዳይ እውን ብተጻራሪ ይሰርሑን ላዕልን ታሕትን ክብሉ ይርከቡ ኣለዉ። ኣብዚ እዋዚ እቲ ንነዊሕ ግዜ ክኸይድ ዝጸንሐ ናይ ፋኖ ምንቅስቃሳት ከም ዘለዉ ኮይኑ ኣብ ትግራይ ድማ ሓድሽ ኩነታት ይፍጠር ኣሎ። ቅድሚ ውግእ ዝነበረ መንግስቲ ትግራይ ድሕሪ ምምላሶም ናይ ኢትዮጵያ ማእከላይ መንግስቲ ወሳታት ምርጫ ከካይድ ድሕሪ ምጽንሑ ሕጂ ነቲ ጉዳይ ብጎንፂ ክፈትሖ ይፍትን ኣሎ። ምልክቱ ኣብ ሸራሮ ኮነ ካልእ ቦታታት ናይ ድሮን መጥቃዕቲ ምክያዱ ስዒቡ ግብረ መልሲ ክስዕብ ምዃኑን ናይ ውግእ ስራሓት ይካየድ ከም ዘሎ ምስትውዓል ይከኣል። መደምደምታ ብኣጠቓላሊ ኣብዚ እዋን እዚ ኣብ ሱዳንን ኢትዮጵያን ከምኡን ኤርትራን ናይ ውግእ ደበና ኣንጠጥዩ ናይ ጥፍኣት ውግእ ይቀራረብ ከም ዘሎ ኩሉ ዝዕዘበ ዘሎ ተረኽቦ ይኸውን ኣሎ ማለት እዩ። እቲ ኣዝዩ ዘገርም ግን ኣብ ሰለስቲኡ ሃገራት ኢትዮጵያ፣ ሱዳን፣ ኤርትራን ዝቀራረብ ዘሎ ናይ ውግእ ምቅራብ መን ኣንጻር መን ካበይ ቦታ ናበይ ቦታ እዩ። እቲ ተኹሱ ዝኸውን ተነፂሩ ዘይተፈለጠሉ ሕውሱ ዝበለ ኩነታት እዩ ዘሎ። እዚ ውግእ እዚ ብዘይካቲ ኣብ መንጎ እስራኤልን ኣሜሪካን በቲ ሓደ ኢራን ድማ በቲ ካልእ ወገን ዝካየድ ዘሎ ውግእ ከይወሰኽካ ርእሱ ዝኸኣለ ናይ ውግእ ደበና እዩ ዝኸውን ዘሎ።
ኣብ ማእከላይ ምብራቕ ዘሎ ውግእን ኣብ ቀርኒ ኣፍሪካ ዝቀራረብ ዘሎ ውግእን ብርግጽ ዝጸላሎን ዝራኸብን እዩ ሰላም ዝኸበርኩም ተዓዘብትና ዝነበረና ትሕዝቶ ኣብ ዝወዲና ኣለና ኣብ ቀጻሊ ብኻልእ ትሕዝቶ ይረኸበና ሰሰናዩ ብርኽምሸት ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ